ካብ ቅድሚኡ ክሳብ ትስወር ተጠውያ ትጥምቶ ነበረት። ኣይተንቀሳቐሰን። ኣሰራ ምስ ሰኣነ ግዳ እንዳኽመስመሰ መንገዱ ገበረ። ቅሳነት ገዛ ኣትያ የፍቅረኒ ማለት ድዩ ዋላስ እንታይ መሓዛ ሓቂ ኣይመስልን እንዳበለት ኣብቲ ሳሎን ደይባ ከይተረድኣ እንዳዘለለት ኮላ ኣዲኣን ኣቦኣን ተተሓሒዞም ህሩግ በልዋ። ደም ተንጠባጢቡ ኣብቲ ምድሪ ረኣዩ። ጓሎም ዝተጸለለት መሲልዎም ምስቲ ዝቐነየቶ ኣዲኣ ብፍላይ ነቲ ገዛ ብኣውያት ክልተ ገበረቶ። ኣቦኣ ነዲኣ ድዩ ኣለመለይ ክብል ንጓሉ ኣብ መንጎ ተቐርቂሩ ከሎ ቅሳነት ብስንባደ ድሮ ናብኦም ገጻ ተጠውያ ስለ ዝነበረት ሓጎሳ ልዕሊ ዓቐን ኣስኪርዋ ስለ ዝጸንሐ ዘሊላ ሓቒፋ ድሕሪ ምስዓም፣ "ማማየ ደኣ እንታይ ኮንኪ ዘእወኺ ናይ ደሓን?" ምስ በለታ ምስ ናይ ድሙቕ ፍሽኽታ፣ "ኣቲ ቅሳነት ጓለይ ደሓን ዲኺ? እንታይ ኮንኪ ኣለኺ?" ካብ ጽፍሪ እግራ ክሳብ ጸጉሪ ርእሳ እንዳገላበጠት ክትሪኣ ድሕሪ ምጽናሕ፣ እቲ ደም ካብ እግራ ከም ዝወጸ ስለ ዘስተብሃለት፣ "ኣቲ ቅሱን ጓለይ እንታይ ረኺብኪ?" እንዳበለት ደጋጊማ ምፍታሽ ቀጸለት። "ኣቲ ማማ ዋላ ሓደ ኣይኮንኩን፣ እንታይ ኮይነ ድየ?" ምስ በለታ፣ "እዋእ ኣቲ ቅሱን እግርኺ እንታይ ረኺብኪ?" ምስ በለታ፣ ሽዑ እያ እምበኣር ጥራሕ እግራ ከም ዝጎየስ ዝተረድኣ። "ደሓን እየ ማማ፣ ከም ሎሚ ኣብ ህይወተይ ተሓጒሰ ኣይፈልጥን።" ነገር ጓሎም ዝተሓወሶም ስድርኣ ናይ ነገር ጥዕና ክገብረሎም ብውሽጦም ጸሎት እንዳብጽሑ፣ "ኣቲ ቅሳነት ጓለይ እምበርከ ደሓን ዲኺ? ሃየ ኢልኪ ዶ ተጨቢጥኪ ኣይነበርክን?" ዝተጸለለት መሲልዋ እዩ ከምኡ ትብል ዘላ። እምበርከ ካልእ ሰብ ተቐይራ ስለ ዘላ። "ደሓን እየ ማማየ፣ ሕጂ ሕማም የብለይ ገለ፣ ካብ ኣድጊ ከማን ይጥዒ። እዚ ናይ እግረይ ከኣ ደሓን እዩ" ምስ በለታ፣ "እንታይ ከድሕነ ደኣ?" እንዳበለት ናይ ቀዳማይ ረድኤት መሳርሒ ምምጻእ ዝግበር ገበረትላ እሞ ዘጋጠማ ተረጋጊኣ ክትነግሮም ሓተትዋ። "ማማ ባባ ከይትስንብዱ፣ ካብ ምንጋር ወጻኢ ካልእ ኣማራጺ የብለይን። ከም ድፍረት እውን ከይትቆጽሮ ዝግበር የለን። ብህይወት ክነብር ምስ ትደልዪ ዘረባ ዕሽሽ ከይትብልዎ። መሕመመይ ምኽንያትን ፈውሰይ ዝፈልጦ ድማ ኣነ ካብ ኮነ ብዘይ ምስንባድ ምሕራቕን ክትርድኡኒ ኣቐዲመ ክላበወኩም ይፈቱ" ምስ በለት፣ "ኣቲ ቅሳነት ንገርና እንዶ እንታይ ኢኺ ክትብሊ ደሊኺ?" ምስ በለ ኣቦኣ፣ ዘለዋ ድፍረት ኣኻኺባ፣ "ባባ ማማ መምሕረይ ኣፍቂረ ኣለኹ" ምስ በለት፣ እዝና ሰዲዳ ክትሰምዕ ዘጸንሐት ሰራሕተኛ ገዝኦም ደርጓሓቶ በሉ። "ኣየ ፍቕሪ ዝገብር ቅሱን ኣበይ ኣርኪባትሉ?" በለት ብውሽጣ። ኣቦኣን ኣዲኣን ፈዚሶም ተረፉ። ጓሎም ክትመሓር ኢሎም ናብ ቤት ትምህርቲ ዝሰደድዋ ፍቕሪ ፍቕሪ ክትጻወት ስለ ዘይተዋሓጠሎም ነንሕዶም ሰብኣይን ሰበይትን ተጠማመቱ። ኣቦኣ ሕርቃኑ ሰማይ በጽሐ፣ ገጹ ንዕለቱ ተቐያየረ። ብጽፍዒት ኣላድዳ መጾ። ኣዲኣ ግና ብመጠኑ ትሓይሽ። ጓላ ዝቐነየቶ ዘላቶ ኣብ ግምት ብምእታው ክንደቲ ዝጥቀስ ኣሕረቐትን። ንሰብኣያ ከተተሓዳድኦም ፈተነት። ንሱ ግዳ ጸርጸር እንዳበለ ምስናይ ሕርቃኑ ንደገ ወጸ። ኣቦኣ ኣብዚ ሕማሙ ከይበጽሕ ውራይ ትምሕርታ ክትገብር ኣዲኣ ተማሕጸነቶ። ቅሳነት ግና ብዘይብኡ ክትነብር ከም ዘይትኽእል ፈትያ ዘምጸኣቶ ነገር ከም ዘይኮነ ደጋጊማ ከተረድኣ ፈተነት። ኣቦኣ እንተተሰማሚዑ ብኣ ወገን ጸገም ከም ዘይብሉ፣ ኣብ መወዳእታ ጓላ ካብ ትሓማ ፈትያ ከይፈተወት ተሰማምዐት። ቅሳነት ጥዕና ተማሕሹ ናብ ክፍላ ኣበለት። ኣብ ቤት ትምህርቲ ሕጉስቲ ነበረት። ዋላ ደኣ ኣብ ቅድሚ ተምሃሮ መምህርን ተምሃሪቱን ኣይዘራረቡ ደኣ እምበር፣ ዘርእይዎ ዝነበሩ ፍሽኽታታት ግና ግርም ዝተዋሓዱ እዩ ኣምሲልዎም። ንመምህራ ኣብ ዝረኣየትሉ ኮነ ድምጹ ኣብ ዝሰምዐትሉ ግዜ ትሕጎሶ ሓጎስ ወሰን ኣይነበሮን። ክሳብታ ገዝኣ ትበጽሕ ሕጉስቲ እያ። ገዛ ኣብ ዝኣተወትሉ ግዜ ግና ኣቦኣ ኮፍ ከሊእዋ እዩ። ፈጺሙ ኣብዚ ሕጂ ዘላቶ ዕድመን ደረጃ ትምህርቲ ምስ ዝኾኑ ኣወዳት ክትከይድ ባህጉ ኮነ ድላዩ ኣይኮነን። ብኸምኡ ከኣ ደጋጊሙ ውራይ ትምህርታ ክትገብር ካብ ምንጋር ዓዲ ዘይወዓለ። ንቅሳነት ግን እዚ ጭንቀት ዘረባ እዩ። ሃማን ቀልባን ብመምህራ ስለ ዝተሰለበ ዝመዓደ ይምዓድ ክትሰምዖ ኣይኮነትን። ደሓር ድማ ንዘፍቀረት ልቢ ጓል ኣንስተይቲ ምምዓድ ዕሽነት ጥራሕ ዝበሃል ኣበሃል ኣሎ። ሓንቲ ጓል ኣንስተይቲ ብምሉእ ልባ ኣብ ፍቕሪ እንተወዲቓ ክሳብ ባዕሉ ግዜ ዝምሕራ ንምንታይ ሸሞንተ ዝወለደ ዘይኸውን ግደፍ ኢልካያ ክትሰምዓካ ዘሎ ተኽእሎ ኣዝዩ ካብ መጠን ንላዕሊ ጸቢብ እዩ። ኣዲኣ በጃኻ መሊሳ ከይትሓምና ኢላ ንሰብኣያ ክተረድኦ ከም ዝጸዓረት እያ፣ ግና ክሰምዓ ኣይከኣለን። ብኡ መጠን ድማ ሙቕ ዝነበረ ቤቶም ከትከት ክብል ጀሚሩ እዩ። ቅሳነት ገጽ ኣቦኣ ምርኣይ እንዳጸልኣ መጸ። ካብ ክትዛረብ ስቕ ኢላ ኣብ ክፍላ ክትዕምጸጽ እዩ ዝቐላ። ሰብኣይ እንተኾነ ብሰንካ ምስ ሰበይቱ ኣብ ቋይቂ ተጸሚዱ እዩ። ቅሳነት ቀዳም ምድሪ ኣስቤዛ ምስ ኣዲኣ ክተምጽእ ዕዳጋ እንዳኸደት ከላ ምስ መምሕራ ፊት ንፊት ተራኸበት። ስንባደን ሓጎስን ተሓዊስዋ ካብታ ኣብ ገዝኣ ዝመጸላ ሰዓት እንትርፎ ኣብ ክፍሊ በይኖም ኣብ ዝኾነ ኣጋጣሚ ኣይተራኸቡን። ነዲኣ ኣሽኪዓ ርኸብዮ ርኸብዮ መጸ። ለጊሱላ ዝሓለፈ ፍሽኽታ ኣርክብኒ ዝበላ ስለ ዝመሰላ በቃ ከም ገለ ኢላ ኣመኽንያ ክተርክቦ ከም ዘለዋ ኣብ መደምደምታ ስለ ዝበጽሐት ርእሳ ሃንደበት ከም ዝሓመመት ንገዛ ክትምለስ ከም ዝደለየት ሓቢራ ናይ ሕራይ መልሲ ምስ ረኸበት ኣዲኣ ክሳብ ትርሕቐላ ተጸብያ ጉያ ናብ መምሕራ። ብሓይሊ ስለ ዝጎየየት ሳምቡኣ ክትትኮስ ቁሩብ እዩ ተሪፍዋ። ኣርኪባ ኢዱ ምስ ሓዘቶ ግልጽ በለሞ ፍሽኽ በላ። ነዲኣ ኣሽኪዓ ክተርክቦ ከም ዝመጸት ነብሳ ክተረጋግእ እንዳፈተነት ሓበረቶሞ ድሕሪ ምርግጋእ እውን ሓቂ ተፍቅረኒ ኢኻ ምሽ ምስ በለቶ ዘረባ ከየብዝሐት መናቲ ኣነስ ንተምሃሪት ምስ በላ ምስ ናይ ፍሽኽታ ብኩራ ተነፍሐት። ሓቂ ንገረኒ ተፍቅረኒ ኢኻ ምሽ ምስ በለቶ ደጊማ ሕጅስ ክሓብኣላ ኣይደልን። ኣብ ዓለም ዘፍቅሮ ሰብ እንተሎ ንስኺ ኢኺ። ልዕሊ ዓቐን እምበር ገና ዘረብኡ ከይወድኣ ከሎ ከይተረድኣ ከንፈራ ኣብ ምዕጉርቱ ኣሊቡ ነበረ። ብስክፍታ ድሕር እንዳበለ ንቕድም ክውድእ በላ። ብጣዕሚ ዘፍቅረኪ ብኸምዚ ዘለናዮ እሞ ኸኣ ኣብ ሓደ ቤት ትምህርቲ ግና ከም ፍቑራት ክንከውን ዘይሕሰብ እዩ። ካልእስ ይትረፍ ፍቕርና ብሚስጥር ክኸውን ኣለዎ። ዝኾነ ሰብ ፍቑራት ከም ዝኾንና ክፈልጥ የብሉን ምስ በላ እሞ ኣነ ደኣ ንስድራይ ንመምሕረይ ከም ዘፍቀርኩ ነጊረዮም እየ። ኣብ ገዛና ሓዊ ኣጒደሎም እንድየ ዘለኹ ምስ በለቶ ብስንባደ ትቕብል ኣቢሉ ንኣይ ከም ዘፍቀርክኒ ነጊርክዮ ምስ በላ ሽሙ እኳ እንተዘይጠቐስኩ ግና ኣብ ቤት ትምህርትና ንመምሕረይ ኣፍቂረ ከም ዘለኹ ፈሊጦም ኣለዉ። ከም ተወሳኺ ኸኣ መሓዛይ ማለት እዩ። ካብዚ ብዝሓለፈ ተምሃሮ እውን ጥርጣረታት ኣለዎም። ስለዚ እንታይ ኢና ክንገብር ብጀካ ግሒድካ ከም ፍቑራት ሸናዕ ምባል ምስ በለቶ ንሱ እሞ ዘይከውን እዩ። ስርዓት ናይ ቤት ትምህርትና ከማን ኣየፍቅድን እዩ። ብዝኾነ ዝመጸ ይምጻእ ዝፈልየና ኣካል የለን እንድዩ ግን ምእንቲ ንኹሉ ሰላም ክበሃል ካልእስ ይትረፍ ክሳብ ኮሌጅ ትኣትዊ ናይ ውሽጥና ውሽጥና ጌርና ንሕና ጥራሕ ብንፈልጦ ክንጓዓዝ ኢና ሕራይ ዶ ምስ በላ ሕራይ እንተኽኢለ ደኣ ክፍትን እየ ኣብ ክፍሊ ደኣ ሞሊቑኒ መዓረይ ሽኮረይ ከብለካ እምበር ምስ በለት እንዳሰሓቐት ኪዲ ግናይ እንዳበለ ሓቒፉ ኣብ ግንባራ ሰዓማ የግዳስ ስለ ዝተሰከፈ የማን ጸጋም ኣቕባሕብሐ። ሶኒ ምድሪ ኣቦኣ ናብ ቤት ትምህርታ ደበኽ በለ እሞ ናብ ቤት ጽሕፈት ርእሰ መምህር ገጹ ኣበለ። ፊት ንፊት ምስ ተራኸቡን ደቅና ክትምሕሩልና ዲና ንሰደልኩም ዋላስ ክተበላሹና ክብል ድማ ከፍጥጠሉ ጀመረ።